ሰላምታና ተቐበሉ። ኣብ ዝተፈላለዩ ቦታታት እትርከቡ ክቡራት ተኸታተልትና ከመይ ተምስዩ? ንሎሚ ቀዳም 5 ሚያዝያ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኣብ ንኡስ ዞባ ሰልዓ መስርሕ ምውዳድ ትካላት ማሕበራዊ ኣገልግሎት ንምዕዋት ተራኩም ክዓዝዝ መተሓሳሰቢ ቀሪቡ። ኣብ ዞባ ማእከል ንመስርሕ ምምሃርን ምስትምሃርን ስነ ቁጽሪ ዘንጸባርቕ ዓውደ ትርኢት ቀሪቡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ልዕሊ 800,000 ናቕፋ ገንዘባዊ ሓገዝ ረኺቡ። ምስ ሃገራት ምዕራብ ኣፍሪቃ ዝምድናታታ ንምድንፋዕ ትሰርሕ ዘላ ሩስያ ኣብ ኒጀር ኤምባሲ ከም እትኸፍት ገሊጻ። ኣብ ናይጄርያ ብዝተኻየደ መጥቃዕቲ ብውሕዱ 52 ሰባት ከም እተቐትሉ ተሓቢሩ። ሞስኮ ርእሲ ከተማ ሩስያ ብቁጽሪ ቢልዮነራት ብደረጃ ዓለም ኣብ ካልኣይ ደረጃ ተሰሪዓ። ዝርዝር ዜና። ኣብ ንኡስ ዞባ ሰልዓ መስርሕ ምውዳድ ትካላት ማሕበራዊ ኣገልግሎት ንምዕዋት ተራኮም ንምዕዛዝ ዝካየድ ጻዕሪ ክሕይል መተሓሳሰቢ ቀሪቡ። ወኪል ኤሪና ቀዳዊ ተወልደ ንዘዳለዎ ትሕዝቶ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ ሰልዓ ዝርግሐ ትካላት ማሕበራዊ ኣገልግሎት ብምስፋሕ ተጠቃምነት ንምዕባይ ኣብ ዝካየድ ዘሎ ጻዕሪ ተራኮም ክዓዝዝ ጻውዒት ቀሪቡ። ኣመሓዳርቲ ንኡስ ዞባ ኣቶ ዊኤላ መሓመድ ዓሊ ካብ 1997 ብዝተገብረ ወፍሪ ኣገልግሎት ትምህርቲ ኣብ ትሽዓተ ምምሕዳራት ከባቢ ከም እተባጽሐ፣ ሓንቲ ማእከል ጥዕና እትርከበን ሰለስተ ትካላት ጥዕና ከም እተዋደዳ፣ ቀረብ ጽሩይ ዝስተ ማይ ድማ ኣብ ኣርባዕተ ምምሕዳራት ከባቢ ጽቡቕ ገስጋስ ከም ዘመዝገበ ብምግላጽ፣ ዝተረፈ ኣገልግሎታት ንምርግጋጽ ብደረጃ ኮም ዝተጀመረ ኣበርክቶ ክድፋኣሉ ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ፈርጅ ከራር ብወገኑ፣ ኣብዚ እዋን እዚ ነበርቲ ብቐረባ ዝግልገልሉ መሰረታዊ ትካላት ተዋዲዱ ከም ዘሎ ብምጥቃስ፣ ቀረብ ጽሩይ ዝስተ ማይ ኣብ ዓድታት ንምስፋሕ ዝተጀመረ ጻዕሪ ብልዑል ኮማዊ ደገፍን ኣበርክቶን ጽቡቕ ይቕጽል እኳ እንተሎ፣ ዛጊት መሊኦም ዘይተፈትሑ ሕጽረታት ብምህላዎም እቲ ተበግሶታት ክዓዝዝ ተላብዩ። ኣመሓደርቲ ምምሕዳራት ከባቢ ሕሩም፣ ርከብ፣ ግርግር ገርሲ፣ ጣህራንን ሓምበግታን ድማ ኣብ ከባቢኦም ብዝካየድ ዘሎ ትካላት ማሕበራዊ ኣገልግሎት ናይ ምውዳድን ናይ ምስፋሕን ስራሕ ኣብ መነባብሮ ነበርቲ ዝምስገን ውጽኢት ይርከቦ ከም ዘሎ ብምግላጽ፣ ዝምልከቶም ኣካላት ደገፍ ክገብሩ ጸዊዖም። ኣቶ ዊኤላ መሓመድ ዓሊ ኣብ መወዳእታ፣ ምፍታሕ ሽግር ዝስተ ማይን ሕጽረት ትካላት ጥዕናን ሓምበግታን ጣህራንን ኮማዊ ኣበርክቶ ዝሓትት ካብ ቀዳምነታት ከም ዝኾነ ብምጥቃስ፣ ሽግር ዝስተ ማይ ምምሕዳራት ከባቢ ባደንሊግተን መርበባዊን ሽርኢትን ንምቅላል ድማ ምስ ክፍሊ ሃብቲ ማይ ምርድዳእ ተገይሩ ይስርሓሉ ከም ዘሎ ኣብሪሁ። ኣብ ዞባ ማእከል ኣብ ዓይነት ትምህርቲ ስነ ቁጽሪ ዝረአ ድኻማት ንምፍዋስ ንዝካየድ ዘሎ ጻዕርን ገስጋሱን ዘንጸባርቕ ዓውደ ትርኢት ቀሪቡ። ወኪል ኤሪና ዳንኤል ወልዱ ንዘዳለዎ ዜናዊ ጸብጻብ ዳናይት ገብረ ህይወት። ንመስርሕ ምምሃርን ምስትምሃርን ስነ ቁጽሪ ዘንጸባርቕ ዓውደ ትርኢት፣ ምኹስኳስ ኤርትራዊ ሸውሃት ኣብ ስነ ቁጽሪ ብዝብል ቴማ ብደረጃ ዞባ ማእከል ሎሚ 5 ሚያዝያ ኣብ ቀጽሪ ኤክስፖ ቀሪቡ። እዚ ዓውደ ትርኢት ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ እዩ ከፊትዎ። ሓላፊ ጨንፈር ሚኒስትሪ ትምህርቲ መምህር በላይ ሃብተገብረ ኣብ ዘስምዖ ቃል፣ ነቲ ኣብ ስነ ቁጽሪ ክረአ ዝጸንሐ ድኻማት ንምፍዋስ፣ ኣብ መጽናዕታዊ ጽሑፋት ምርኩስ ብምግባር፣ ኣብ ኣገባብ ኣመሃህራ ንዝተኣታተወ ለውጥታትን ንዝተኻየደ ስልጠናታትን ንምንጽብራቕ ከም እተወደበ ገሊጹ። ነቲ ኩነታት ንምግምጋምን ንምምሕያሹ ስጉምቲ ንምውሳድን፣ ጨንፈር ትምህርቲ ዞባ ማእከል ኣብ 2024 ዓውደ ዘተ ከም ዝወደበ፣ ንኣስታት 800 መምህራንን ሓለፍቲ ኣመራርሓ ትምህርትን ድማ ስልጠናታት ከም ዘካየደ ብምጥቃስ፣ ውጽኢቱ ኣተባባዒ ምዃኑ ኣብሪሁ። ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ብወገኑ፣ ኣብ ስነ ቁጽሪ ዝረአ ድኻማት ንምፍዋስ ብደረጃ ሃገር ጻዕርታት ይካየድ ከም ዘሎ ጠቒሱ፣ ኣገባብ ኣመሃህራ ብምምሕያሽን ኣተሓሳስባ ተምሃሮ ብምቕያርን ዝሓሸ ውጽኢት ንምምዝጋብ እቲ ስራሕ ቀጻሊ ከም ዝኾነ ኣብሪሁ። ኣብ መወዳእታ ንልዕሊ 40 ዓመታት ዓውደ ትምህርቲ ስነ ቁጽሪ ከምህሩ ንዝጸንሑን ዘለዉን 21 ገዳይም መምሃራን መዳልያታትን ወረቐት ምስክርን ተዓዲሉ። እዚ ከምዚ ኢሉ እንከሎ፣ ኣቐዲመን ኣብያተ ትምህርቲ ካልኣይ ደረጃ ሰማእታትን ኣስመራ ሓፈሻውን መዓልቲ ስነ ቁጽሪ፣ ቤት ትምህርቲ ኢብራሂም ሱልጣን ድማ መዓልቲ ማሕበራዊ ስነ ፍልጠት ከካይዳ እንከለዋ፣ ዝተረፈ ኣብያተ ትምህርቲ ድማ ኣብ ዝቕጽል መዓልታት ከም ዘካይዳ ተፈሊጡ ኣሎ። ሃገራዊ ማሕበር ሓርበኛታት ስንኩላን ኩነት ኤርትራ ኣብ ውሽጥን ወጻእን ካብ ዝነብሩ ግዱሳት ዜጋታት ልዕሊ 800,000 ናቕፋ ገንዘባዊ ሓገዝ ረኺቡ። ካብቲ ገንዘብ 617,619 ናቕፋ ብኣባላት ጨንፈር ማሕበር ኣብ ዴንማርክ፣ ኣባላት ሃማደኤ ንኡስ ጨንፈር ኦፈንባንድራሽ ጀርመን፣ ከምኡውን ጉጅለታት ጽንዓትን ዓወት ንሓፋሽን ዝተበርከተ ምዃኑ ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኩነት ኤርትራ ኣቶ ፍስሃየ ተስፋሚካኤል ገሊጹ። ብተወሳኺ ኣብ ዴንማርክ ዝነብሩ ኣባላት ጉጅለ ፓልቶክ EPLDF ህግደፍ ቪዥን ሩም ድማ ኣብ መዓስከር ደንደን ኣስመራ ንዝርከባ ከቢድ ስንክልና ዘለወን ደቂ ኣንስትዮ ተጋደልቲ ኣባላት ማሕበር ጠባይት 170,452 ናቕፋ፣ ከምኡውን ኣባላት ማሕበር ተምሃሮ ካምቦኒ ኣስመራ ነበር 23,000 ናቕፋ ንሃገራዊ ማሕበር ሓርበኛታት ስንኩላን ኩነት ኣበርኪቶም። ብ4 ሚያዝያ ኣብ ዝተኻየደ ስነ ስርዓት ምርኽኻብ ነቲ ገንዘባዊ ሓገዝ ዘረከቡ ዜጋታት ንኤሪና ኣብ ዝሃብዎ ሓበሬታ፣ ኣብ ውሽጥን ወጻእን ዝነብሩ ዜጋታት ንሓርበኛታት ስንኩላን ዝገብርዎ ገንዘባውን ዓይነታውን ደገፍ መርኣያ ናይቲ ምስ ሃገሮም ዘለዎም ምትእስሳርን ኣብ ልዕሊ ሓርበኛታት ስንኩላን ኲናት ዘለዎም ኣኽብሮት ምዃኑ ኣረጋጊጾም። ኣብ ዞባ ማእከል ንኡስ ዞባ ሰረጀቓ ኣገልግሎት ጥዕና እናማዕበለን እናሰፍሐን ይመጽእ ከም ዘሎ ሞያውያን ገሊጾም። ሓላፊ ማእከል ጥዕና ሰረጀቓ ኣቶ ተስፋሂወት ኣብርሃም ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ሸሞንተ ትካላት ጥዕና ክህልዋ ከለዋ፣ ኣብተን ሸውዓተ ኣገልግሎት ሕርሲ ስለ ዝወሃብ፣ ኣብ ነፍሰ ጾራት፣ ሓራሳትን ዕሸላትን ዘጋጥም ዝነበረ ሃልክታት ከም እተወገደ ሓቢሩ። ኣብ 2024 ምክትታል ቅድሚ ሕርሲ ካብ ዝገበራ 997 ነፍሰ ጾራት፣ እተን ኣስታት 78 ሚእታዊት ኣብ ትካል ጥዕና ከም ዝሓርሳ ዝጠቐሰ ኣቶ ተስፋሂወት፣ ነዚ መጠን እዚ ክብ ንምባል ቀጻሊ ጎስጓሳት ይካየድ ከም ዘሎ ኣረዲኡ። ንተሳትፎ ኮም ኣብ መደባት ጥዕና ብምምጓስ ድማ፣ ኣብ ከባቢያዊ ጽሬትን ካልእ ሜላታት ምክልኻልን ተጠርዩ ብዘሎ ንቕሓት፣ ተርእዮ ተመሓላለፍቲ ሕማማት ከም ዘንቆልቆለ፣ እንተኾነ ግን ሓሓሊፉ ተርእዮ ካብ እንስሳ ናብ ሰብ ዝመሓላለፍ ሕማም ብሮይሳ ስለ ዝኽሰት፣ ነበርቲ ኣብ ኣመጋግብኦም ጥንቃቐ ከዘውትሩ ተላብዩ። ኣመሓዳሪ ምምሕዳር ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ንቕሓት ህዝቢ ንምብራኽ ብዝሰላሰል ዘሎ ዕማም፣ ተጠቃምነት ነበርቲ ኣብ ትካላት ጥዕና ዕቤት ከም ዘርኣየ ብምጥቃስ፣ ምስ ዕቤት ቁጽሪ ተገልገልቲ ሕጽረታት ናይታ ማእከል ጥዕና ፍታሕ ክናደየሉ ኣዘኻኺሩ። ካብ ኣስመራ 22 ኪሎ ሜተር ርሒቑ ዝርከብ ንኡስ ዞባ ሰረጀቓ፣ 28 ዓድታትን 17 ምምሕዳራት ከባብን ይጥርንፍ። ኣብ ንኡስ ዞባ ላዕላይ ጋሽ ካብ 52 ኣብያተ ትምህርቲ ዝተወከሉ 1100 ተምሃሮን 116 መምሃራንን ዝተሳተፍዎ ስፖርታውን ባህላውን ቅነ ተምሃሮ ኣብ ተኾምቢያ ተኻይዱ። እቲ ቅነ ቅድድም ብሽክለታ ዝርከቦ ስፖርታዊ ውድድራት ከምኡውን ባህላዊ መሰናድኦታትን ትምህርታዊ መደባትን ዘጠቓለለ ነይሩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ቃልኣብ በርሀ ኣብ ዘስምዖ መዛዘሚ ቃል፣ እቲ ኣካል ዓመታዊ ኣካዳሚያዊ ትምህርቲ ዝኾነ ቅነ ብቕዓትን ዝንባለን ተምሃሮ ኣብ ባህላውን ስፖርታውን ንጥፈታት ዘንጸባርቐሉን ተመክሮ ዝለዋወጥሉን መድረኽ ብምዃኑ፣ ካብ ዓመት ናብ ዓመት ብተሳትፎን ትሕዝቶን ምዕባለ የርኢ ከም ዘሎ ገሊጹ። ሓላፊ ባህሊ፣ ስፖርታውን ጥዕናውን መምህር ሓጎስ ዕባይ ብወገኑ፣ ንኣገዳስነት ናይቲ ቅነ ብምጥቃስ፣ ንምሕያሉ ብዕቱብ ክስራሕ ብምትሕስሳብ፣ ኣበርክቶ ንዝገብሩ ምስጋና ኣቕሪቡ። ጨንፈር ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ ኣብ ንኡስ ዞባ ዓሰብ ን10 ጽጉማት ደቂ ኣንስትዮ ነፍሲ ወከፈን ብዋጋ 10,000 ናቕፋ ንኡስ ንግዲ ኣጣይሱ። ሓላፊ ኣሃዱ ማሕበራዊ ድሕነት ኣቶ ተስፋማርያም በርሀ ኣብ ዝሃቦ ሓበሬታ፣ ዕላማ እቲ ናይ ምጥያስ መደብ ቁጠባዊ ዓቕሚ ጽጉማት ደቂ ኣንስትዮ ክብ ብምባል መነባብሮአን ንምምሕያሽ ከም ዝኾነ ብምጥቃስ፣ እቲ መደብ ኣብተን ዝተረፋ ንኡስ ዞባታት ክቕጽል ምዃኑ ኣፍሊጡ። ዝስዕብ ዜና ወጻኢ፣ ክቡራት ተኸታተልቲ። ኣብ ዜናታት ወጻኢ፣ ምስ ሃገራት ምዕራብ ኣፍሪቃ ዘለዋ ኩሉ ሜድያዊ ዝምድናታት ንምድንፋዕ ትሰርሕ ዘላ ሩስያ ኣብ ኒጀር ኤምባሲ ከም እትኸፍት ኣፍሊጣ። እቲ መደብ ኣብዚ ዓመት እዚ ከም ዝትግበር ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሓቢሩ። እቲ ስጉምቲ ኣካል ናይቲ ኣብ መንጎ ክልቲአን ሃገራት ዝምዕብል ዘሎ ዝምድናታት ምዃኑ ዝጠቐሰ ሚኒስተር ላቭሮቭ፣ ንምኽፋት ኤምባሲ ዝምልከት ንጥፈታት ድሮ ከም እተጀመረ ኣረዲኡ። ሚኒስተር ላቭሮቭ ብ4 ሚያዝያ ምስ ሚኒስተራት ጉዳያት ወጻኢ ማሊ፣ ኒጀርን ቡርኪና ፋሶን ኣብ ከተማ ሞስኮ ኣብ ዘካየዶ ርክብ፣ ሃገሩ ነተን ሃገራት ኣድላዪ ቁጠባውን ወተሃደራውን ደገፍ ከም እትገብረለን ምሕባሩ ይፍለጥ። ሰለስቲአን ሃገራት ብወገነን ምስ ሩስያ ዘለወን ዝምድናታት ንምድንፋዕ ቅሩብነተን ኣረጋጊጸን። ሩስያ ነተን ሃገራት ኣብ ምቅላስ ሽበራ ዝሕግዘን ደገፍ ክትገብር ምጽንሓ እዮም ጸብጻባት ዘረድኡ። ኣብ ማእከላይ ሸነኽ ናይጀርያ ዛጊት መንነቶም ዘይተነጸረ ዕጡቓት ብ4 ሚያዝያ ብዘካየድዎ መጥቃዕቲ 52 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ክፍለ ሃገር ፕላቲዮ ዝተፈጸመ መጥቃዕቲ ዓሰርተታት ከም ዝቖሰሉን ብርክት ዝበለ ኣባይቲ ከም እተቓጸለን ሰብ መዚ ጸጥታ ናይጀርያ ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ሽበራዊ ጉጅለ ቦኮ ሓራም ምትሕሓዝ ክህልዎ ከም ዝኽእል ግን ይእመት። እቲ ዕጡቕ ጉጅለ ካብ 2009 ኣብ ዝተፈላለየ ከባቢታት ናይጀርያ ከካይዶ ብዝጸንሐ ተደጋጋሚ መጥቃዕትታት ልዕሊ 40,000 ሰባት ክቕተሉ ከለዉ፣ ሚልዮናት ድማ ተመዛቢሎም። ቦኮ ሓራም ኣብ ናይጀርያ ጥራይ ዘይኮነ፣ ኣብ ካልኦት ጎረባብቲ ሃገራት እውን ጸጥታዊ ስግኣት ይፈጥር ከም ዘሎ ናይ ቀረባ ተዓዘብቲ ይጠቕሱ። ህዝባዊት ሪፓብሊክ ቻይና ኣብ ልዕሊ እታው ፍርያት ኣሜሪካ 34 ሚእታዊት ተወሳኺ ቀረጽ ከም ዝወሰነት ሓቢራ። እቲ ካብ ዝመጽእ 10 ሚያዝያ ተግባራዊ ዝኸውን ናይ መልሰ ግብሪ ስጉምቲ ንኹሉ ካብ ኣሜሪካ እተእትዎ ፍርያት ከም ዝምልከት ቻይና ሓቢራ ኣላ። ኣቐዲሙ ኣብ ልዕሊ እታው ፍርያት ቻይና 20 ሚእታዊት ቀረጽ ዝወሰነ ምምሕዳር ፕረዚደንት ዶናልድ ትራምፕ ብ2 ሚያዝያ 34 ሚእታዊት ተወሳኺ ቀረጽ ከም ዝወሰነ ዝፍለጥ እዩ። ቻይና ናይቲ ኣቐዲሙ ዝተወሰነላ 20 ሚእታዊት ቀረጽ ኣብ እዋኑ ተመጣጣኒ ምላሽ ከም ዝሃበትሉ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ቻይና ናብ ኣሜሪካ ክትገብሮ ዝጸንሐት ሰደድ ብርቂ ማዕድናት ከተቋርጾ ከም እትኽእል ኣሚታ። ኣሜሪካ ኣብ ልዕሊኣ እትገብሮ ንግዳዊ ተጻብኦታት ደው ምስ ዘይተብሎ፣ ምቁራጽ ሰደድ ናይቶም ማዕድናት ከም ናይ መወዳእታ ኣማራጺ ከም እትጥቀመሉ ቻይና ከተጠንቅቕ ጸኒሓ እያ። ብኻልእ ወገን፣ ቻይና ኣብ ልዕሊ 16 ኣብ ንግዲ ዝነጥፋ ኩባንያታትን ውልቀ ሰባትን ኣሜሪካ እገዳ ከም ዝወሰነት ሓቢራ። እቲ እገዳ እተን ኩባንያታት ናብ ቻይና ክገብርኦ ዝጸንሓ ሰደድ ይኹን ምስ ቻይናውያን ኩባንያታት ዝጸንሐ ንግዳዊ ንጥፈታት ከቋርጻ ዘገድድ እዩ። ምምሕዳር ፕረዚደንት ትራምፕ ካብ ኩለን ሃገራት ኣብ ልዕሊ ዝኣቱ ፍርያት ካብ 10 ሚእታዊት ንላዕሊ ዝዝርጋሕ ቀረጽ ከም ዝወሰነ ዝፍለጥ ኮይኑ፣ ኣብ ልዕሊ ቻይና 34 ሚእታዊት ከም ዝወሰነ ጸብጻባት የረድኡ። እዚ ሓድሽ ንግዳዊ ማሕንቖታት ንገስጋስ ንግዲ ዓለም ኣብ ሓደጋ ከውድቖ ከም ዝኽእል ውድብ ንግዲ ዓለም፣ ኣህጉራዊ ማዕከን ገንዘብ ከምኡውን ሓያሎ ክኢላታት የጠንቅቑ ኣለዉ። ሞስኮ ርእሰ ከተማ ሩስያ ብቁጽሪ ቢልዮነራት ብደረጃ ዓለም ኣብ ካልኣይ ደረጃ ተሰሪዓ። ብመሰረት ጸብጻባት እታ ከተማ ውህሉል ሃብታም ኣስታት 410 ቢልዮን ዶላር ዝበጽሕ 90 ቢልዮነራት ከም ዝነበርዋ ተፈሊጡ። ኣብ ቀዳማይ ደረጃ ተሰሪዓ ዘላ ከተማ ኒውዮርክ ውህሉል ጸጋታቶም ኣስታት 760 ቢልዮን ዶላር ዝበጽሕ 123 ቢልዮነራት ኣለውዋ። ውህሉል ሃብቶም ኣስታት 310 ቢልዮን ዶላር ዝኾነ 31 ቢልዮነራት ዘለውዋ ሆንግ ኮንግ ከኣ ኣብ ሳልሳይ ደረጃ ተሰሪዓ ኣላ። ብደረጃ ዓለም ኣብ 800 ከተማታት ተዘርጊሖም ዘለዉ 3028 ቢልዮነራት ከም ዘለዉ ጸብጻባት የረድኡ። ኣንጻር ሰራዊት መንግስቲ ዴሞክራሲያዊት ሪፓብሊክ ኮንጎ ውግእ ዘካይድ ዘሎ ዕጡቕ M23 ተቖጻጺርዋ ካብ ዝጸንሐ ስትራቴጂካዊት ከተማ ዋሊካላ ከም ዝሰሓበ ኣፍሊጡ። እቲ ስጉምቲ ምስ መንግስቲ ዴሞክራሲያዊት ሪፓብሊክ ኮንጎ ከካይዶ ወጢኑ ዘሎ ናይ ሰላም ዝርርብ ባይታ ንምጥጣሕ ከም ዝኾነ ሓቢሩ ኣሎ። ክልቲኦም ወገናት ዝመጽእ 9 ሚያዝያ ኣብ ቀጠር ዝርርብ ከካይዱ መደብ ከም ዘሎ ይጥቀስ። ይኹን እምበር፣ እቲ ዕጡቕ ጉጅለ ካብ ሰራዊት ዴሞክራሲያዊት ሪፓብሊክ ኮንጎ ተኹታኹ ስጉምቲ ምስ ዘጋጥሞ፣ ነቲ ናይ ሰላም መደብ ክስርዞ ከም ዝኽእል ኣጠንቂቑ ኣሎ። መንግስቲ ዴሞክራሲያዊት ሪፓብሊክ ኮንጎን እቲ ዕጡቕ ጉጅለን ብመንጎኝነት ኣንጎላ ኣብ መፋርቕ ዝሓለፈ ወርሒ መጋቢት ከካይድዎ ዝተወጠነ ዘተ ሰላም ከም እተኾልፈ ዝዝከር እዩ። ኣብ ዝሓለፈ ሰለስተ ኣዋርሕ ኣብ መንጎ ክልቲኦም ወገናት ብዝተኻየደ ውግእ ኣስታት 9000 ሰባት ከም እተቐትሉን ኣማኢት ኣሽሓት ከም እተመዛበሉን ዝፍለጥ እዩ። እቲ ውግእ ቅልጡፍ መግትኢ ምስ ዘይርከቦ ዞባዊ ጸጥታዊ ስግኣት ክፈጥር ከም ዝኽእል ወተሃደራውያን ተንተንቲ ከጠንቅቑ ጸኒሖም ኣለዉ። ኣብ ደቡባዊ ክፋል ቺለ ተኸሲቱ ዘሎ ሓደጋ ባርዕ መሮር ንዋታውን ኣከባብያውን ዕንወት የውርድ ኣሎ። በቲ ዛጊት ጠንቁ ዘይተነጸረ ሓደጋ ልዕሊ 12,000 ሄክታር ጫካ፣ ዓሰርተታት ኣባይትን ሰፊሕ ናይ ሕርሻ መሬትን ከም እተሃሞኸ ሰብ መዚ ቺለ ሓቢሮም። ነቲ ባርዕ ኣብ ትሕቲ ቁጽጽር ንምውዓል ሰፊሕ ስርሒት ይካየድ እኳ እንተሎ፣ ኣብቲ ከባቢ ዘሎ ውዑይ ኩነታት ኣየር ነቲ ወፍሪ ብድሆ ኮይንዎ ከም ዘሎ ተገሊጹ። መንግስቲ ቺለ እቲ ሓደጋ ተኸሲቱሉ ኣብ ዘሎ ከባቢታት ህጹጽ ናይ እዋን ሓደጋ ድንጋጌ ብምእዋጅ፣ ነበርቲ ናብ ውሑስ ቦታ ክግዕዙ ትእዛዝ ኣመሓላሊፉ ኣሎ። ኣብ ዝሓለፈ ወርሒ ለካቲት ኣብ ደቡባዊ ሸነኽ ቺለ ብዘጋጠመ ተመሳሳሊ ሓደጋ ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወረደ ዝዝከር እዩ። ቺለ ብሳዕቤናት ክሊማዊ ምምዝባል ብተደጋጋሚ ካብ ዝጥቅዓ ሃገራት ደቡብ ኣሜሪካ እያ። ዜና ንምዝዛም ኣርእስቲ ክንደግም። ኣብ ንኡስ ዞባ ሰልዓ መስርሕ ምውዳድ ትካላት ማሕበራዊ ኣገልግሎት ንምዕዋት ተራ ኮም ክዓዝዝ መተሓሳሰቢ ቀሪቡ። ኣብ ዞባ ማእከል ንመስርሕ ምምሃርን ምስትምሃርን ስነ ቁጽሪ ዘንጸባርቕ ዓውደ ትርኢት ቀሪቡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ልዕሊ 800,000 ናቕፋ ገንዘባዊ ሓገዝ ረኺቡ። ምስ ሃገራት ምዕራብ ኣፍሪቃ ዝምድናታታ ንምድንፋዕ ትሰርሕ ዘላ ሩስያ ኣብ ኒጀር ኤምባሲ ከም እትኸፍት ገሊጻ። ኣብ ናይጄርያ ብዝተኻየደ መጥቃዕቲ ብውሕዱ 52 ሰባት ከም እተቐትሉ ተሓቢሩ። ሞስኮ ርእሲ ከተማ ሩስያ ብቁጽሪ ቢልዮነራት ብደረጃ ዓለም ኣብ ካልኣይ ደረጃ ተሰሪዓ። ክቡራት ተኸታተልቲ፣ ሓፈሻዊ ዜና ኣብዚ ፍጸም።